ዝበልኩ ከዚ ኣታ ናይ ሓሊቦ ምእለይ ታሪእካ ነረ እዛ ቁልቁለት እዚኣ ከም ካልኣይ ቲቪንቶ ስራሕ ዘላ ያ ተኳዒታላ ቦታ ተቐሚጥዎ ኣሎ ልክዕ ቢንቶ ክስራሐ ስለምንታይ እዚ ቢንቶ እዚ ዝስራሕ ዘሎ ክትብለኒ ትኽእል ኢኻ ካብዚ ክሳር ሓሊቦ ስጋዕ ዚ እግሪ ዝወርድ ቁልቁለት ትርእ ቃበ ስለ ዘለዎ ማይ ከዓ ብርቱዕ ማይ ክራማት ቆርፆ ስለ ዝኽእል ፅርግያ ነቲ ናይ ነ ሓይሊ ንምቁራፅ ተባሂሉ እዩ ካልኣይቲ ቢንቶ ጥራሕ ኣብዛ ዓቐብ ተሰሪሓላ እዚ ፅርግያ ናይ ቀፃሊ ቋሚ ፅርግያ ንሰርሖ ስለ ዘለና ስለዚ ካልኣይቲ ቢንቶ ከዓ ኣብዛ ዓቐበት ሰሪሕና ኣለና እዚአን ክልተየን ነዚ ትርአ ቃበ እዚ ንምጥፋእን ካብዚ ጎቦታት ንዝመፅእ ማይ ንምቁራፅን ዝግበር ዘሎ እዩ ማለት እዩ። ዳግማይ ምውዳብ ጌርና ነቲ ናይ 6 ሜትሮ ፅበት ዝነበሮ ናብ 8 ሜትሮ ብፍሓት ዘለዎ ጎድኑ ከም ዝኸውንና ጌርና ዝሪኦ ዘለካ ኩሉ ዝዓቐበ ስ ፀቢብ ነሩ ሎ ማዓመት ማሽና ኣንፂና ካብ ሓሊቦ መእለይ ጀሚርና ስጋዕ ዓዲ ልክዕ በዚ ዝለካ ዘለኹ ስፍሓት ናይ ፅርግያ ብ 8 ሜትሮ ጎድኑ መልክዕ ኩሉ ቀዲና ክሕና ኢና ዘለና ማዕረ ማዕሪ ኢኻ ዝኽሪ ንሪኦ ፅርሓ ቢንቶ እናተሰርሑት መእለማይ ቦታ ቋሚ ናይ ቀፃሊ ፅርግያ ይስራሕ ዘሎ ማለት እዩ። ረማ ፀቢቃ እዚ ኣዚኣ ትዋ ኢና ና ዘየብላ ሓመድ ናይ ኮም ኢሉ ዘሎ ነይና ኢዳ ማ ይክልክል ኣሎ እዚ ኮነ ና እዚ እንታይ ክሕ ኣለዎ ኮይኒ ባዕሉ ፅርግያ ዘላ እንታይ እዚኣ መስለካ ኣነ ምሳ ደው ኢሎ ክውዕል ኣይኮን እየ ምክንያቱ ቦቲ ንዓይሽ ዕብነ ስለ ዘሎ ተገይሩ ዘሎ ቢንቶ እዩ ማለት እዩ። ስለዚ ከምራ ብዓይቲ ቢንቶ ኢልካ መፅልባ እዛ ፅቡቅ ኮይና ፅቡቅ ኮይና እዚ ኣቕለካ ሕጂ ዶድያ ናይ እግሪ ፀላም ትባል ከማ ልክዕ ከምዚ ኣለ ሚ ድኖማ ንድሕሪ እንታይ ገብሮ ኣለካ ካብ ናሃብቶም ገዛ ውን ዝሰርካ ምሽ ንዳ ሕማቅ ዘሒላታ ዘላ
ስቢንቶ ኢልና አት መጥራት ቀሪባ ዘነበረት ያዛ ፍሪያ ዘለሃ እንጭሮ ላይ ግራ ተወድቁ እንዚ ግራውቲ ይሃ ዘራዋይ ድመት ግን እንጭሮ ይብርት ዘለማይ ወርዳይ ዘሆነ ምስተባየ ታግም ፈቲና ምሩጥ አህመድን ሁሉን መሪና ረግሪግና ሌበል ኮይና ከምትሐለፍ ተማይ ካፋህ ይልሆን ዘይ ገና እና ታሪክና ያዘለና ብዙሕ አስጋኢ ታይኮነትን ኢና ቢንተኹን ገብረላ ብዙሕ ኣይተገደናን ማለት እዩ ግራት ወዲ ዕቁብ እያ ትበሃል እዚ ኣርባ ሮ ግራት ወዲ ዕቁብ ማት ማይ ይድቁሶ ስለዝኾነ ነዚ ናይ ማይ ዝድቁሶ መኻይን ዝሽከራሉ ኣብቲ ተኼላ ናይ ሰብ ማሻሻታ ኣብ ክረምቲ ኣንስሎ ብሓደ ደረጃ ብመእቶት ከም ንምፅፎ ተገይሩ ሕጂ ነቲ እምኒ ከዓኒ ምሩፅ ሓመድ ብመኻይን ኣንፂና ብምሩፅ ሓመድ ብግሬደር ሌበል ክንገብሮ ኢና ካብቲ ናይ ማይ ዝድቁሶ መኻይን ንመሓዝ ነፃ ዝኾነሉ መዳይ ንምፍጣር ተባሂሉ ከምኡ ተገይሩ ዘሎ ሕጂ ብመኻይን ኣንፂራ ስታን ኣለና ሓመድ ድሓር ከዓ ግሬደር ክትንስንሰ ያ ሌበል ክትገብሮ እያ እንታይ ኣለካ ቶ ንሳ ኣዝበላ ምክንያቱ እዚ ምሩፅ ሓመድ እዩ ናብ ሓቂ ዝበለፀ ሓመድ እዩ ነዚ ማይ ከማል ክሕዞ ዝኽእል ንሱ እዩ ማለት እዩ ሕጂ ማይ ዋላ ብልዕሉ እንተሓለፈ ዘጠራጥር ኣይኮነን እዚ ማለት እዩ ምሩፅ ሓመድ ስለ ዝኾነ ሞ ሕጂ እኳ ከምዚ ኢልና ተጠርኒፍ ናብቲ መጀመርያ እዋናት እንዲና ተረኺብና ነርና እቲ ክጅመር ከሎ ሕጂ ደረጃ በፂሕዎ ዘሎን ዘለኩም ከመይ ከመይ ምውሃድና ከመይ ንኸይዳ ኣለና በፂሕናያ ዘለና ሓፈሻዊ ሓበሬታ ክትቡና ሕጂ ደቅና ሰላ ኣሕዋትና ግን ፅቡቅ ንካየድ ኣለና ኣብ ዘለናዮ ደረጃ በፂሕና ኢና ንሳቶም ውን ብሓቂ ብዝሃለዎም እዩ ተሰሪሑ ሳለኦም ዝኽብሉ በፂሕና እዩ ዘለና ኣብ ስርሖም ኣሳልጦ ኣብ ሂወቶም ጥዕና ዝጠረሎም መፂኦም ንረክቦ ጥራይ ይኮኑ ምንዳበልኩ ኣነ ቀኒዓ
ዘለዎ ስራሕ ኣብ መወዳእቲ በፂ ሰላኻትኩም ፅቡቅ ተዓዊትና ቤተታት ዘሎ ስርግኡ ዘሎ ልዕሊ ሰብና ልዕሊ ዓድና ልዕሊ ከባቢና በፂሕና ንኻ ንዓኻ ንዓኻትኩም ሒዝና ኢና በፂሕና ዘለና ሕጂ ተዳ ኮይኑ እውን ኣብ ጎድና ተጠውኢልኩም ክትሕግዝና ክትሰርሑና ንፅበየኩም ኣለና ከምኡ ከምዚ ዝብሎ ዘሎ ከዓኒ ዝኽፈል ዕዳታት ስለ ዘለና ኣይወዳእና እየን በ ስራሕ ተወዲ እዩ እቲ ገንዘብ ግን ኣይተወደአን ኣሎ ኣይከፈልና ኣሎ ሕጉዝና ተስፋ ብዓይንኹም ሪኹም ተጋርኩም ሸናዕ ትብሉለካ ይበልኩም ዳኒ ኣሎ ኩሉ ሰላምን ጥዕናን ይሃበና ይሃብኩም ይሃበና ዘለማ ሃራይ ኣነ ኳ ዘረባ ንውሕ ካብደልካ ኣይትፍላኣልዚ ምክንያቱ እዚ ኮሚቴ ትሪኦ ዘለካ ተክለ ብርሃን መስፍር መሓር ነጋሲ ቅድሚ 8 ዓመት ምጀመርዎ ስጋዕ ሕጂ ከርተት ዝብሉ ዘለዉ ዘይዕርፉ ልዕሊ ኩሉ ነዚ ዓዲ ወኪሎም ዝሃልኩ ዘለዉ ኮሚቴ እዮም ከምኡ ውን ወኪል ኣብ ደቂ ኣምሓረ ኣይለ ወሸካ ተስፋይ ብእግሩ ከይተረፈ ካብ ደቂ ኣምሓረ ብጉራዕ በቲኹ ንዝኾነ መልእኽትታት ናዚ ዓዲ መፅኡ ዘሳልጥ ደኺመ ከይበለ ከይተሓለለ ዝሰርሕ ዘሎ እዩ ኣነ እውን ንስኦም ካብ መስመራ እናመፃኹ ነዚ ስራሕ ከም ዝኸይድ ዘሎ ዝኾነ ፅርግያ እዚ ከመይ እዩ ዝኸይድ ዘሎ ኣብ ምንታይ በፂሕ ኣሎ ንዝብል ሕቶታት ክገልፀልካ እንተደ ኮይነ መጀመርያ እዚ ፅርግያ እዚ ኣብዚ ቅነ በዓላት መበል 24 መበል 22 በዓል ናፅነት ነምዘሉ ዘለና ክስራሕ ምቕናዩ ናይ ብሓቂ ደስ ይብለኒ ምክንያቱ ነዚ 24 ጉንበት መዓልቲ ናፅነት ኢና ነውዕሎ ዘለና እቲ ቅያ ዝሰርሕ ንታሪክ ዝሰርሕ መንእሰይ ንፅዎ በቲ መንእሰይ ዝተፈፀመ ታሪክ ምዃኑ ዝገልፅ ይፈልጡ እዚ እውን ጎል ንጎድኑ ማዕረ ማዕርኡ ዝኸይድ እቲ ቅያ ዝሰርሕ መንእሰይ ታሪክ ዝሰርሕ መንእሰይ ተወላዲ ወዲ ዓዲ ኣብ ደገ ዘሎ ናይ ብሓቂ ዝዓዲ እዚ ለውጢ ንኸምፅእ ምስቲ ከባቢ ዘሎ ምዕባለ ንኽጓዓዝ ዘለዎም ዓቕሚ ወዲቦም ካብ ደገ ማሕበር መንእሰይ ተወለድ ደቂ ዓዲ ተውሮ ንበሎም ኣብ ኣሜሪካ ሃሉ ኣብ እስራኤል ሃሉ ኣብ ኤሮጳ ሃሉ ኮታስ ኣብ ዓለም ዘለዉ ተወዲቦም ተጠርኒፎም ዓድና ማዕረተን ከባቢኣ ዘለዋ ምዕባለ ንክትበፅሕ ብፅርግያ ኹን ኪኖ ፅርግያ እውን ኤሌክትሪክ ካልእ ካልእ ክንሰርሕ ዝብል ሕልና ዘለዎም መንእሰያት ኣሕዋትናን ደቅናን ንበሎም በዞም ጉዱሳት ተሰደደ ባጀት ዝስራሕ ዘሎ ብሕልና ተወለድ ደቂ ዓዲ ናይ ብሓቂ ፅቡቅ ፍፃሜ ይበፂሒ ዘሎ ኣብ መወዳእታ መዛዘሚ ተተሪፉ ዘሎ እውን ኣጆኹም እዮም ዝብሉና ዘለዉ ንዕኦም ኣሚና ንዕኦም ምርኩስ ጌርና እቲ ተሪፉ ዘለዉን ክንዛዝሞ ሙሉእ ተስፋ እዩ ዘለና ንሕና ስጋኣት የብልናን እየ ክብለካ ዝደሊ ሙሉእ ሽንካ ማበኒ እዚ ኣነ ክመርሖ ከለኹ ናይ ብሓቂ ፅቡቅ ሓጎስ ፅቡቅ ደስታ እዩ ዝስማዓኒ ምክንያቱ እዚ ዓዲ እዚ ናይ ብሓቂ ቅድሚ ሕጂ እዚ ዓዲ እዚ ናይ ኩሉ ጫንፈር ዝቕበል ኣብ ግዜ ሰውራ እዚ ዓዲ እዚ ናይ ኩሉ ጫንፈር ተቐቢሉ ኣጋሹ ዝዕድምን ኣጋሹ ዝቕበል ዝነበረ ዓዲ እዩ ሕጂ ግን ኣብዚ ጉዳይ እዚ ኣብዚ ንምብፅሑ ግን ሓደ ዓይቢ ተስፋ ኮይኑ ይስማዓና ምክንያቱ እዚኣ ፅርግያ እዚኣ ከዓ ንተውሮ ጥራሕ ዘይኮነ ንበዓል ዕና ፍርዖ ከማ ንኸተፈልጥ ሰምሉኣት ተስፋ ኢና ማለት እዩ ምክንያቱ በዚኣ ሓፃር እያ ተሪፍዋ ዘሎ እዚ ሓፃር ከዓ ንሳቶም ድኦም ክብጎስላ መንግስቲ ድ ክበገሰላ ንዝመፅ ዘሎ ሕቶኹም ግን ፅርግያ እዚ ብቕዓቱን ግፍሓቱን ናይ ብሓቂ ብፅቡቅ ንታይ ዘሎ ካል ዘለና ማለት እዩ ንሕና በቶም ኣሕዋት ከምዚ ዝበሎ ኣብ ደገ ዘለዉ ኣሕዋትና ወይ ኣሕዋትና ወይ ከዓ ደቅና ኮኑ በዚኦም ተመው ኢሉ እዚ ፅርግያ እዚ ብሓቂ ኣብ
برهان أبي حملاته وما ليش هنا ملو تبعنا يهابهم نعنا ها نعده حقي يوم أبزلو خميتها اليوم خبز كان حارد اليوم خبز نرى اليوم خبز عادي كا نداموز بعد كان حارد بخمس بلو هابتو بو غرودي بساي كلي نداموز إيه نزوم خميتن دتو هاد مسان دتو هاد فقع حد يخدر خمس أنيو نهابتو خمام خمو فقع عبدي ما تي حد صامن تي قنيالو قني زهادلو الله معرجي نزوم خميتن زيم كا ليتي خون قدري خون خمس بلو هابتو معرق عصر تعمد هلا يا خبص سرق يا خبص سرق عصر تعمد يا كرا عصر تعمد زيم سبعة زيم كا دو يوم سقع حد ينهلو نتسرجع يكالو سلط يسرح لنا الله معرجي نالحقي مسغانا يهبم نالحقي أبتز بزحقا أبتي حمو نالحقي زم سبات يوم خمسغون زغبام يوم قبل خول مالاتي يوم يشتو دخم الله الكامو بسي تهال لكاين هال لكاين يوديا نه أمو داتا بحفشان ولت اللي نمبر هراي أنا سنتي أخذ الدلي ذي ود ما يثوروا بعد سرّيت أواستي الناس اللي زلّس يشتهي خمس جنوه خويكم وقصة دليل قبت قذية ناس نسيه بس فعلت برجية ترحلي صحيح يمبل سالة استهرمي عرق سالة عردي أب جنبار نقفا سالة عردي ناس نت بيتوا ودي الرجل كتير نحجها أنا تأخذ دليل صحيح ترك سالة استهرمي تحتاي داقين سالة استلمي مثل بما سالا زمخره مسكيلاتا سالا زمخره بنتوناي سابعتا سالا استخله سبا استينا ودماي تورو بعل سره سبا استينا ودماي تورو بعل سره سبا استينا ودماي تورو بعل سره خدلي راي غنيلنا ذلك ريتو ترا خطبنا فيري خيال رياضي كم يجري مو لحد 700 ريال نبي على غلطه تعلنا نورمال اوكي هذا يمو على مو غلطه باي بها